ኣብ ናይ ሎማዓንቲ መደብ ሒዘልኩም ዝመጻኹ ድማ ኣብ ካሜራ ዝተረፉ ኣዝዮም መሰንበድቲ ሓቅታት እዮም። ንዘለኩም ርእይቶ ኣብ ናይ ኮመንት ቦታ ግደፉለይ እናበልኩ፣ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል እፈቱ። ናብቲ መደብ ክወስደኩም። ዋላ እኳ መብዛሕቴና ሰባት ብፕሌን ንዝግበር ጉዕዞ ሓደግኡ ዘፍርሐና እንተኾነ፣ ኮይኑ ግና ኣብ ዓለም እቲ ልዑል ዝኾነ ማህሰይቲ ዘብጽሕ ናይ ማኪና ሓደጋን ካልኦት ናይ ትራንስፖርት መማረጽታትን ምስ ናይ ፕሌን ብዝሒ ሓደጋ እንትወዳደር፣ ብፕሌን ምጉዓዝ ብዝበለጸ ዝሓሸ ከም ዝኾነ ይግለጽ እዩ። ኮይኑ ግና ሓደ ሓደ ኣጋጣምታት ነዚ ናይ ፕሌን ጉዕዞ ኣቕሊልና ከይንጥምቶ ገይሩና እዩ። እሞ ደኣ ኣብዚ ናይ ሎማዓንቲ መደብ እውን ኣብ ናይ ፕሌን ጉዕዞ ዘጓነፉን ኣብ ካሜራ ቅዳሕ ኮይኖም እተረፉን ኣብ ፕሌን ውሽጢ ዘጋጠሙ መሰንበዲ ተጓንፎታት ሓቢርና ክንሪኦም ኢና። እቲ ኣብ ቅድሚት እንሪኦ ኣብ ፕሌን ውሽጢ እተረኽበ ገጅፍ ተመን እዩ። ካብዚ ይሰውረና ጥራይ ዘብል ሓደ ተሳፋሪ ሰብ ኣብ ስልኩ ቀዲሑ ናብ ዓለም ክዝርግሖ ክኢሉ እዩ። ካብ ኣውስትራልያ ካንታስ ጀት ተጠቂሞም ይጓዓዙ ዝነበሩ እዚኦም ሰባት ኣብ መገዲ እንከለዉ ናይ 12 ጫማ ቁመት ዘለዎ ፓይተን ተባሃለ ሓያል መርዚ ዘለዎ ናይ ተመን ዓሌት ኣብታ ፕሌን መንፈሪኣ ተንጠልጢሉ ናብታ ፕሌን ውሽጢ ንኽኣቱ እንትፍትን ተዓዚቦም እዮም። ኣብ ላዕሊ ኣብቲ ምስሊ ከም ዝረአ ዘሎ እዚ ኣጋጣሚ እንተጓንፍ እዛ ፕሌን ካብተን ላዕሊ 20 ደቂቕ ጥራይ ከም ዝገበረት ተገሊጹ እዩ። በቲ ናይዛ ፕሌን መንፈሪ ገጽ ክኣቱ ይፍትን ዝነበረ እዚ ተመን ሓንቲ ጋሻ ጓል ስለ ዝረኣየቶ ኣዝያ ሰንቢዳ ከም ዘእወየት እውን ተገሊጹ እዩ። እዚ ገጅፍ ተመን ናብቲ ዘለውሉ ፕሌን ንክኣቱ እናፈተነ እንከሎ ዝተዓዘብዎ እዚኦም ተሳፈርቲ ምናልባሽ ናብዛ ፕሌን ኣትዩ ክፍጠር ይኽእል ዝነበረ ጥቕዓት ብምሕሳብ ኣብ ፍርሒ ኣትዮም ከም ዝነበሩ ዝገለጸ ሮበርት ተባህለ ተጓዓዚ፣ ብፍላይ እውን ኣብ ጸጋዕ ዝነበሩ ተጓዓዝቲ ኣብ ጎና ጎኒ ፈርሖም ከመይ እዚ ተመን ናብኡ ክድይብ ክኢሉ ዝብል ነገር ከጨንቖምን ኣብ ስንባደ ውሽጢ ኮይኖም ከእውዩን ተራእዮም እዮም ክብል ንናይ ቲቪ ጣብያ ገሊጹ እዩ። በቲ መንፈሪ ገይሩ ናብ ውሽጢ ንምእታው እናፈተነ ዝነበረ እዚ ገጅፍ ተመን ካብታ ፕሌን ወጻኢ ዝነበረ ልዑል ቁርን ናይ ንፋስ ጸቕጢ ክጻወሮ ብዘይምኽኣሉ ብልዑል ዝኾነ ኩነታት ተንጠልጢሉ ጸኒሑ ናብ ውሽጢ ክኣቱ ዋላ እኳ እንተፈተነ በቲ ሓያል ንፋስ ግና ከይኣተወ ከም ዝጸንሐ ተገሊጹ እዩ። ብኸመይ ኣጋጣሚ ናብዛ ፕሌን መንፈር ክድይብ ከም ዝኸኣለ ዘይተፈልጠ እዚ ገጅፍ ተመን ናብ ውሽጢ ክኣቱ እንከይከኣለ ኣብቲ መንፈር ተንጠልጢሉ እንከሎ እዚ በረራ ስለ እተወድአ እዞም ተሳፈርቲ እውን ብሰላም ዓዶም ክኣትዉ ክኢሎም እዮም። እዚ ነዊሕ ጉዕዞ ግና ኣዝዩ መፍርሕን መሰንበድን ከም ዝነበረ ኩሎም ተሳፈርቲ ናብ ቲቪ ሓቢሮም እዮም። እቲ ካልኣይ መንፈሳት እዩ። ኣብ ሜክሲኮ ከተማ ውሽጢ ኣብ ዝርከብ ሓደ ናይ ኣየር መዕርፎ ነፈርቲ ኣብ ሓለዋ ዝነበረ ሓደ ሰብ ኣብ ውሽጢ ዝሰምዖ ድምጺ ከጻሪ ብምባል ናብቲ ፕሌን ክጽጋዕ ይጅምር። ኣብቲ ዕለት ናይ ሓለዋ ሰብ ዝነበረ ፍራንሲስኮ እውን ናብዚ ፕሌን ኣዝዩ ክጽጋዕ እንከሎ እቲ ዝሰምዖ ኣዝዩ መሰንበዲ ድምጺ ናብ ውሽጢ ክርሕቕ ጀሚሩ እዩ። ኣብዚ ምሸት ሰዓት ናብዛ ፕሌን ዝኣተወ ነገር ይህሉ እዩ ብዝብል ናብቲ ውሽጢ ፕሌን ብምእታው ናይዛ ፕሌን ክፍልታት እናዘረ ክድህስስ ዝጀመረ እዚ ሰብ ኣብ ሓደ ቅጽበት ንድሕሪት ገጹ እንትርኢ ክሳዱ ውፅእ ኣቢሉ ጥም ዝበለ ዓይነት ናይ ሰብ ጽላሎት ይረክብ። እሞ ደኣ ነዚ ኩነታት ኣብ ካሜራ ቀዲሑ እናትረፈ ናብቲ ዝጠመቶ ጸግዒ እንትጓዓዝ እዚ ጽላሎት ክንቀሳቐስ ንእሽተይ ጸኒሑ እውን ክጠፍእ ተዓዚብዎ እዩ። ናይዚ ምሸት ሓላው ዝነበረ ፍራንሲስኮ ነዚ ድሕሪ ምርኣዩ እግሪ የውፅኒ ብምባል ካብታ ፕሌን ብምውጻእ ክሃድም ከም ዝኸኣለ ገሊጹ እዩ። No mames. እቲ መበል ሳልሳይ ዕንቅርቢት እዩ። እዚ ኣጋጣሚ ንብዙሓት ክኣምኑ ዘጸገመሎምን ኣብ ሶሻል ሚድያ እውን ንብዙሓት ሰባት ዘዘራረበ መረዳእታ እዩ ነይሩ። ናይ ላዮን ትካል ዝኾነ እዚ ፕሌን ኣብ ላዮን ፕሌን ውሽጢ ኣብቲ ናይ ሰባት ኮፍ መበሊ ልዕሊኦም ዝርከብ ናይ ኣቑሑ መቐመጢ ዝተረኣየ እዚ ዕንቅርቢት ኣብቲ ሰዓት ንብዙሓት ሰባት ከሰንብድ ዝኸኣለን ኣብቲ ሰዓት ብዙሓት ተሳፈርቲ ሰንቢዶም ካብታ ፕሌን ንክሃድሙ ዕግርግር ፈጢሮም ከም ዝነበሩ ተገሊጹ እዩ። እዚ ዕንቅርቢት እውን መርዛም ካብ ምዃኑ ንላዕሊ ናይ ጽሬት ቀዳሞት ኣብ ዝበሃሉ መዕርፎ ነፈርቲ እቲ ተጸዋዒ ኣብ ላዮን ውሽጢ ዝተረኣየ እዚ ዕንቅርቢት ብቕልጡፍ ናበይ ከም ዝኣተወ ዋላ እኳ እንተዘይተረኣየ፣ እዚ ፕሌን ድሕሪ 2 ሰዓት ናይ ጉዕዞ መገዲ ኣብ ሱልጣን ስሪ ያሲም ካልኣይ ዓለም ለኸ መዕርፎ ነፈርቲ ብምውራድ ክዓርፍ ድሕሪ ምግባሮም ኣብ እተገብረ ተፍቲሽ ዋላ ሓንቲ ክርከብ ከም ዘይከኣለ ተገሊጹ እዩ። ብኸምዚ ምኽንያት እውን ንብዙሓት ሰባት ኣሰንቢድዎም እዩ። እቲ ራብዓይ ተንኮለኛ ተሳፋራይ። ኣብ ዓለምና መዓልታዊ ብኣሽሓት ዝቑጸሩ በረራታት ይግበሩ እዮም። ብኣሽሓት ዝቑጸሩ ተሳፈርቲ እውን ካብ ቦታ ናብ ቦታ ኣብ ሴኮንድ ኣፈላላይ ብፕሌን ይጓዓዙ እዮም። እሞ ደኣ ካብዚኦም ተሳፈርቲ ውሽጢ ሓልሓሊፉ ኣብ ናይ በረራ ሰዓት ኣዝዩ መሕፈራይ ዝኾነን መስደመምን ንምእማን ኣዝዩ መጸገሚ ዝኾነ ተግባር ዝፍጽሙ ተሳፈርቲ እውን ኣይሰኣኑን። ካብዚ ፕሌን ውሽጢ ዝወጸ ናይ ቪድዮ ቅዳሕ ድማ ከም ዘርእዮ እንተኾይኑ፣ ሓንቲ ተሳፋሪት ነታ ኣብ ቅድሚታ ዝነበረት ጸጉራ ዘው ዘበለት ጓል ብማስቲካ ገይራ ከተተሓሕዞ ተራእዩ እዩ። እዚ ጥራይ ዘይኮነስ፣ እዛ ተሳፋሪት ነቲ ሒዛቶ ዝነበረት ጸጉሪ ናብ ናይ ቡን ኩባያ ብምእታው ድሕሪ ምጽያቕ ብመቐስ ገይራ ክትቆርጾ ምኽኣላን ኣብቲ ደሓር እውን ኮረመለ ገይራ ከም ዝገደፈቶ ተገሊጹ እዩ። እቲ ሓምሻይ ኣብ ጫፍ መገዲ ዝዓረፈ ፕሌን። ዋላ እኳ ነዞም ፓይለት ብቕዓቶም ዝፍትን ዝተፈላለየ ኣጋጣሚታት እንተተፈጥረ፣ ፕሌን ኣብ ዘይተፈልጠ ቦታ ክዓርፍ ምኽኣሉ ሓድሽ ነገር እኳ እንተዘይኮነ፣ እዚ ቦይንግ 757-200 ፕሌን ግና ብዘይተጸበናዮን መስደመም ብዝኾነ መገድን ዓሪፉ እዩ። ኣብ 2020 ኣብ ብሪጣንያ እተራእየ እዚ ኣጋጣሚ፣ ኣብቲ ሰዓት ኣብቲ መዕርፎ ነፈርቲ ከቢድ ማይን ንፋስን ስለ ዝነበረ ዘጋጠመ ተጓንፎ ምዃኑ ተገሊጹ እዩ። ነዚ ስዒቡ እውን እዚ ፓይለት ካፒተን ብረንዳ ሃፕስ ናይዛ ፕሌን ኣንፈት በቲ ከቢድ ንፋስ ስለ እተቐየረ ንጎኒ ብምዃን ከዕርፋ ዋላ እኳ እንተፈተነ፣ ምስቲ ሽዑ ዝነበረ ልዑል ዝኾነ ኣውሎ ንፋስ ተደሚሩ ናይዛ ፕሌን መንፈር ንኽዘብልን ኣብ ደገ ኮይኑ ንዝዕዘብ እውን ትወድቕ ከም ዘላ ብዝመስል መልክዑ ክረአ ክኢሉ እዩ። ዋላ እኳ ኣዝየን ብዙሓት ፕሌን ብኸምዚ መገዲ ክዓርፋ እናተገበአን ብዘይምኽኣለን ምኽንያት ብዙሕ ሓደጋ ኣጓኒፉ እንተኾነ፣ እዚ ናይ ብሪጣንያ ፕሌን ግና ኣዝዩ መስደመሚ ምርኢት ፈጢሩ ብዓወት ክዓርፍ ክኢሉ እዩ። እቲ ሻድሻይ ናብ መንፈር ዝደየበ ውልቀ ሰብ። ናብ ኣብ ላስ ቬጋስ ዝርከብ መዕርፎ ነፈርቲ ውሽጢ ዝኣተወ ሓደ ውልቀ ሰብ ናብቲ ናይ ፕሌን መንፈሪ ብምድያብ ንኽወርድ ዋላ እኳ እንተሓተትዎ ዘራፍ ብምባሉ ምኽንያት፣ እዚ ውልቀ ሰብ ኣብቲ ደሓር ምስ ዝጻረ ናብዚ መዕርፎ ነፈርቲ ክኣትወሉ ዝኸኣለ መገዲ ብሓጹር ጥሒሱ እዩ ነይሩ። እሞ ደኣ ናብዛ ፕሌን መንፈር ድሕሪ ምዕራፉ ጫምኡ ኣውጺኡ እውን ናብ ጫፍ ንኽወጽእ እንትፍትን ከም እተረኽበ ኣብቲ ቅዳሕ ቪድዮ ተራእዩ እዩ። ክትወድቕ ኢኻ ኢሎም እናፈራርሕዎ ዋላ እኳ እንተጸንሑ፣ ኣብቲ መጠረሻ ግና እዚ ውልቀ ሰብ ናብኡ እናተጸግዕዎ እንትመጹ ንከይተሓዝ ብምባል ክሃድም ክብል ወዲቑ ተታሒዙ እዩ። እሞ ደኣ ካብዛ ፕሌን መንፈር ውሽጢ እንትወጽእ ወይ እውን እንትወድቕ እዚ ሰብ ኣብ ፍጹም ምሉእ ጥዕና ከም ዝነበረ በቲ እተገብረ ምርመራ ተረጋጊጹ እዩ። እቲ ሻውዓይ ዝሓመመት ተሳፋሪት። ኣብዚ ናይ ፕሌን ቅዳሕ ከም እተረኽበ ድማ ሓንቲ ጓል ሃንደበት ካብ ኮፍ መበሊኣ ተላዒላ ዓውታ እናስመዐት ዝተፈላለዩ ዘይፍለጡ ቃላት እናተዛረበት ተሰሚዓ እያ። ካብዚ ሓሊፉ ድማ እዚኣ ጓል ነዚ ክትፍጽም እንኮላ ናብቲ ናይ ፕሌን ወናብር ብምድያብን ኣብ ርእሲኦም ብምኻድን ክትዛረብ ተሰሚዓ እያ። ብርግጽ እውን ኩሎም ተሳፈርቲ ዘለዋ ናይ ጥዕና ኩነታት ይኹን እቲ ሽግራ ብቕጥዑ ክፈልጡ ተዘይከኣሉ፣ ንርእሳ ናብ ሓደጋ ሰንድያ ግና ዝፈጸመቶ ተግባርን እናተዛረበቶም ዝነበረት ቃላትን ኣብ ውሽጣ ምናልባሽ እውን መንፈስ ሓዲሩ ክኸውን ይኽእል እዩ ብዝብል ኩሎም ተሳፈርቲ ብትዕግስቲ ተዓዚቦማ እዮም። እሞ ኸ ደኣ ካብ ትዕግስቲ ወጻእ ኣብ ፕሌን ኮይንካ ዝግበር ነገር ዶ ምሃለወ ዝብል ናባኹም ክገድፎ። ኣብ ናይ ኮመንት ቦታ ሓሳብኩም ግደፉለይ። እሞ ደኣ ትዕግስቶም ተወዲኡ እውን ኣብ መጠረሻ እዚ ፕሌን መሬት ምስ ሓዘ ነዛ ጓል ሒዞም ናብ ሕክምና ክወስድዋ ክኢሎም እዮም። ኣብ ናይ ፕሌን በረራ ሰዓት ካብዚ ዝኸፍአ እውን ኣዝዩ መሰንበዲ ዝኾነ ኣጋጣምታት መዓልታዊ ኣብ ፕሌን የጓንፉ እዮም። ካብቶም ዘጓንፉ ኣዝዮም ውሑዳት ዝበሃሉ ድማ ነዞም ዘቕረብኩልኩም ይመስሉ። ላይክን ሸር ምግባር ኣይትረስዑ እናበልኩ ንዘለኩም ርእይቶ እውን ኣብ ናይ ኮመንት ቦታ ግደፉለይ ክብል እፈቱ።